ከመይ ተምስዩ ዝኸበርኩም ተኸታተልቲ፣ ንሎሚ ቀዳም 11 ሰነ ሰዓት 9 ምሸት ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣለና። ክትከታተሉና ብኽብሪ ዝዕድም ጴጥሮስ መንግስቴ። ኣርእስተ ዜና። ቅነ ውድድራት ናጽነት ኣንፈት ዝህብን መኣዝን ዘትሕዝን ምንባሩ ተገምጊሙ። ቤት ጽሕፈት ሃማደኤ ኣብ ንኡስ ዞባ ከርከበት ንቕሓት ደቂ ኣንስትዮ ብምሕያል ጎዳእቲ ልምድታት ንምውጋድ ይነጥፍ ኣሎ። ኣብ ወጻኢ ዝነብሩ ዜጋታት ንመናበዪ ስድራ ስዉኣት ገንዘባዊ ሓገዝ ገይሮም። ኣብ መንጎ ተቐናቐንቲ ወገናት ሊብያ ሓድሽ ዕጥቃዊ ግጭት ተወሊዑ። ቻይና ንምትእትታው ኣሜሪካ ኣብ ደሴት ታይዋን ደጊማ ኮኒናቶ። ኣውስትራልያ ምስ ፈረንሳ ንዝኣተወቶ ውዕል ብምስራዛ መከሓሓሲ ገንዘብ ክትከፍል ተሰማሚዓ። ብምኽንያት ጽምብል መበል 31 ዓመት ናጽነት ብሃማመተኤ ዞባ ዓንሰባ ተወዲቡ ካብ 11 ክሳብ 29 ጉንበት ኣብ ትሽዓተ ንኡስ ዞባታት ዝተኻየደ ቅነ ውድድራት ናጽነት ኣተባባዒ ውጽኢት ከም ተረኽቦ ብ4 ሰነ ኣብ ዝተኻየደ ገምጋም ተገሊጹ። እቲ ዕላማ ምሕያል ውዳቤታት፣ ምትእስሳር መንእሰያት ምስ ሃገራውያን በዓላት ምድልዳል፣ ንመንእሰያት ባይታ ብምፍጣር ክእለቶምን ዝንባሌኦምን ምልላይ፣ ከምኡውን ብቑዓት መንእሰያት ምምልማል ከም ዘጠቓልል ኣብቲ ርክብ ተሓቢሩ። ኣብ ሃማመተኤ ዞባ ዓንሰባ ሓላፊ ውዳብን ፖለቲካዊ ጉዳያትን መንእሰይ ኣልኑር ሑመድ ኣብ ዝሃቦ መግለጺ፣ ኣብቲ ቅነ ውድድራት ዘመናውን ያታውን ባህሊ፣ ድራማ፣ መደረን ሓፈሻዊ ፍልጠትን፣ ከምኡውን ግጥምን ሓጺር ዛንታን ኣብ መንጎ ተምሃሮን ሰራሕተኛታት መንእሰያትን ከም ተኻየደ ብምጥቃስ፣ ኣብ ዝበዝሓ ንኡስ ዞባታት ጸላዊ፣ መሃርን ኣዘናጋዕን ምንባሩ ከም ተገምገመ ኣብሪሁ። ኣመሓዳሪ ዞባ ዓንሰባ ኣምባሳደር ዓብደላ ሙሳ ብወገኑ፣ ንኣገዳስነት ናይቲ ቅነን ኣብኡ ዝተኻየደ ውድድራትን ብምጥቃስ፣ ኣብ ሕብረተሰብ ብሓፈሻ፣ ኣብ መንእሰያት ድማ ብፍላይ፣ እቲ ዝድለ ለውጢ ንምምጻእ ኣብ ኣብያተ ትምህርቲ ብመደብ ክስርሓሉ ኣዘኻኺሩ። ኣብ መወዳእታ ንዝተዓወቱ ሽልማት ንተሳተፍትን ኣበርክቶ ንዝገበሩን ድማ ወረቐት ምስክር ተዓዲሉ። እዚ ከምዚ ኢሉ እንከሎ፣ ውዳበ መንእሰያት ሰራሕተኛታት ከተማ ከረን ብ2 ሰነ ኣብ ዘቃንዖ ጉባኤ 11 ዝኣባላታ ሓዳስ ኣካያዲት ኣካል ተመሪጻ። ቤት ጽሕፈት ሃማደኤ ኣብ ንኡስ ዞባ ከርከበት ንቕሓት ሕብረተሰብ ብሓፈሻ ናይ ደቂ ኣንስትዮ ድማ ብፍላይ ብምብራኽ ጎዳእቲ ልምድታት ንምውጋድ ብዕቱብ ክስራሕ ጸዊዑ። ነቲ ጥዕናውን ምዕባላውን ሳዕቤናት ዘለዎ ልምድታት ምውጋድ ንሓደ ኣካል ጥራይ ዝግደፍ ከም ዘይኮነ ዝሓበረት ሓላፊት ሃማደኤ ኣብቲ ንኡስ ዞባ ወይዘሮ ፋጥና ኣቡበከር፣ ኩሎም ኣካላት ብውህደት ክሰርሑ ኣብ ኣማላይት ኣብ ዝተኻየደ ኣስተምህሮ ኣዘኻኺራ። ጎዳእቲ ልምድታት ኣብ ግዳያት ዘኸትልዎ ማሕበራዊ፣ ኣካላውን ኣእምሮኣውን ሃስያ ቀሊል ከም ዘይኮነ ብምጥቃስ፣ ንምውጋዶም ንቑሕ ተሳትፎ ሕብረተሰብ ወሳኒ ከም ዝኾነ ድማ ኣስሚራትሉ። ወይዘሮ ፋጥና ስዒባ፣ መርዓ ትሕቲ ዕድመ፣ ምኽንሻብ ደቂ ኣንስትዮ፣ ሞት ኮሳን ካልኦትን ገና ዝቕጽሉ ዘለዉ ጎዳእቲ ልምድታት ምዃኖም ብምሕባር፣ ናይ ስራሕ መሻርኽቲ ኣካላት መንግስቲ ግቡእ ተርኦም ክጻወቱ ኣዘኻኺራ። ኣመሓዳሪ ንኡስ ዞባ ከርከበት ኣቶ ዓብደልከሪም እድሪስ ብግዲኡ፣ ንደቂ ኣንስትዮ ካብ ሃሰይቲ ልምድታት ናጻ ብምግባር ኩለመዳያዊ ተሳታፍነተን ምሕያል ኣካል መደባት ህንጸት ሃገር ከም ዝኾነ ብምግላጽ፣ ኣብ ምብራኽ ንቕሓት ዘተኮረ ቀጻሊ ስራሕ ከም ዘድልዮ ኣረዲኡ። ተሳተፍቲ ብወገኖም፣ እቲ ዝካየድ ጎስጓሳት ንረብሖም ምዃኑ ብምግንዛብ፣ ጎኒ ጎኑ ማሕበረ ቁጠባዊ መነባብሮ ደቂ ኣንስትዮ ዝመሓየሸሉ ባይታ ንምፍጣር ስልጠናታት ክውደብ ተላብዮም። ኣባላት ሚኒስትሪ ጉዳያት ወጻኢ ካብ 10 ሰነ ጀሚሮም ኣብ ከባቢ ማይ ድምነት ኣብ ምዕቃብ ማይን ሓመድን ዘተኮረ ማእቶታዊ ንጥፈታት የሰላስሉ ኣለዉ። እቲ መደብ ኣስታት 400 ሜትሮ ቅናታዊ ዛላ ንምስራሕ ምዃኑ ዝሓበሩ ኣወሃሃድቲ ናይቲ ወፈራ፣ ነቲ ዕማም ንምስልሳል ልዕሊ 100 ኣባላት ሰሙናዊ እናወፈሩ ይዓዩ ከም ዘለዉ ገሊጾም። ምስ ምጅማር ክራማት ኣብቲ ዝሰርሕዎ ቅናታዊ ዛላ ኣግራብ ክትከሉ ምዃኖም ጠቒሶም ድማ፣ ንዝተኸልዎ ፈልስታት ቀጻሊ እናተኸታተሉን እናተኸናኸኑን ናብቲ ዝድለ ደረጃ ከም ዘብጽሕዎ ኣረጋጊጾም። ኣብ መወዳእታ ድማ፣ ሃገርና እትርከቦ ከባቢ ንምድረ በዳነት ዝተቓልዐ ከም ምዃኑ መጠን፣ ነፍሲ ወከፍ ዜጋ ንምምካቱ ብውልቅን ተወዲቡን ኣግራብ ብምትካል ቀጻልነት ወለዶታት ከውሕስ ተላብዮም። ተሳተፍቲ ብወገኖም፣ እቲ መደብ ኣብ ቅንያት መዓልቲ ሰማእታት ምክያዱ ፍሉይነት ከም ዘለዎ ጠቒሶም፣ ነታ ሰማእታትና ብሕድሪ ዘረከቡና መሬት ብስሞም ኣግራብ ብምትካል ሓምላይ ምልባሳ ኣካል ምትግባር ሕድሮም ከም ዝኾነ ሓቢሮም። ኣብ ደቡብ ሱዳን ሕቡራት መንግስታት ኣሜሪካን ጀርመንን ዝነብሩ ኤርትራውያን ንመናበይ ስድራ ስዋኣት ዝውዕል 27,780 ዶላር ከምኡውን ልዕሊ 4,000 ዩሮን ልዕሊ 57,000 ናቕፋን ሓገዝ ገይሮም። ብመሰረት ሓበሬታ ሚኒስትሪ ዕዮን ማሕበራዊ ድሕነትን ነበርቲ ደቡብ ሱዳን 14,380 ዶላር፣ ሸውዓተ ኣባላት ዘለዋ ማሕበር ደቂ ስዋኣት ተቐማጦ ግራንድ ራፒድስ ሚቺጋን ሕቡራት መንግስታት ኣሜሪካ 13,400 ዶላር፣ 10 ኤርትራውያን ነበርቲ ማንሃይም ጀርመን 4,200 ዩሮ፣ ከምኡውን ማሕበረ ኮም ኤርትራውያን ኣብ ማንሃይምን ከባቢኣን ጀርመን 57,650 ናቕፋ ንመናበይ ስድራ ስዋኣት ዘበርከትዎ እዩ። ብኻልእ ወገን ሰራሕተኛታት ቤት ጽሕፈት ምምሕዳር ንኡስ ዞባ ድባርዋ 50,000 ናቕፋ ብምውጻእ ኣርባዕተ ከብቲ ካልእ ሃለኽትን ብምዕዳግ ንኣባላት ሓይልታት ምክልኻል ኤርትራ ወፍዮም። ኣብቲ ናይ ምርኽኻብ ስነ ስርዓት ኣመሓዳሪ ንኡስ ዞባ ድባርዋ ኣቶ ፍረወንጌል ተኽለ ሃይማኖት ኣብ ዘስምዖ ቃል፣ እቲ ወፍያ ኣብ መኸተ ንዘለዉ ኣባላት ሓይልታት ምክልኻል ንምትብባዕ ዝተወስደ ተበግሶ ምዃኑ ገሊጹ። ዝኸበርኩም ተኸታተልቲ፣ ዝስዕብ ኣህጉራዊ ዜናታት። ዝሓለፈ ወርሒ ግንቦት ኣብ መንጎ ተቐናቐንቲ ወገናት ሊብያ ዝተወልዐ ሓድሽ ግጭት ትማሊ 10 ሰነ ብዝሰፍሐ መልክዑ ከም ዝቐጸለ ይቃላሕ ኣሎ። ብሰንኪ እቲ ኣብ ከተማ ትሪፖሊን ከባቢኣን ዝተወልዐ ዕጥቃዊ ግጭት ዛጊት ቁጽሮም ዘይተገልጸ ሰባት ከም ተቐትሉን ከቢድ ንዋታዊ ዕንወት ከም ዝወረደን ናይ ቀረባ ተዓዘብቲ ሓቢሮም። እቲ ግጭት ብዝፈጠሮ ጸጥታዊ ስግኣት ማሕበረ ቁጠባዊ ንጥፈታት ናይታ ከተማ ብኣሉታ ተጸልዩ ከም ዘሎ ተፈሊጡ ኣሎ። በዚ ሓድሽ ምዕባለታት ንዝሓለፈ ክልተ ዓመታት ሃዲኡ ክመስል ዝጸንሐ ግጭት ሕድሕድ ሊብያ ዳግማይ ከይውላዕ ሓያሎ ወገናት ስግኣቶም ይገልጹ ኣለዉ። ኣብ ሊብያ ካብ 2011 ዝተኸስተ ግዳማዊ ምትእትታው ዝጠንቁ ጸጥታውን ወተሃደራውን ቅልውላው ገና ፈኸም ይብል ከም ዘሎ ጸብጻባት ይጠቕሱ። ኣሜሪካ ኣብ ደሴት ታይዋን ትገብሮ ዘላ ምትእትታው ኣብ ልዕሊ እታ ደሴት ወተሃደራዊ ስጉምቲ ክትወስድ ከገድዳ ከም ዝኽእል ቻይና ደጊማ ኣጠንቂቓ። ቻይና ነዚ ዘጠንቀቐት ሚኒስትራት ምክልኻል ክልቲኣን ሃገራት ትማሊ 10 ሰነ ኣብ ሲንጋፖር ኣብ ዘካየድዎ ቀጥታዊ ርክብ እዩ። ነታ ደሴት ንምንጻል ዝግበር ዘሎ ምንቅስቓስ ብዕቱብ ትከታተሎ ከም ዘላ ዝገለጸት ቻይና፣ ንምፍሻሉ ዋጋ ክትከፍል ድሕር ከም ዘይትብል ኣፍሊጣ ኣላ። ኣሜሪካ ምስታ ደሴት ንእትገብሮ ዘላ ወተሃደራዊ ውዕላት ተኹታኺ ክትብል እትኹንን ቻይና፣ ሉዓላውነታን ግዝኣታዊ ሓድነታን ንምውሓስ ድልውቲ ምህላዋ እያ እተነጽር። ደሴት ታይዋን ኣካል ሉዓላዊ ግዝኣት ቻይና ምዃና ይሕበር። ኣውስትራልያ ምስ ፈረንሳ ኣትያቶ ንዝነበረት ወተሃደራዊ ውዕል ንምስራዝ ንዝወሰደቶ ስጉምቲ መከሓሓሲ ገንዘብ ክትከፍለሉ ከም ተሰማምዐት ኣፍሊጣ። ኣውስትራልያ ሳብማሪናት ፈረንሳ ክትዕድግ ኣብ 2016 ኣብ ስምምዕ በጺሓ ምንባራ ዝጠቐሱ ጸብጻባት፣ ድሒራ ነቲ ስምምዕ ብምፍራስ ምስ ብሪጣንያን ኣሜሪካን ሓድሽ ውዕል ከም ዝፈረመት የረድኡ። እቲ ስጉምቲ ኣብ መንጎ ኣውስትራልያን ፈረንሳን ንዝጸንሐ ዲፕሎማስያዊ ዝምድና ብኣሉታ ከም ዝጸለዎ ድማ እቶም ጸብጻባት ብተወሳኺ ይሕብሩ። ሓድሽ ቀዳማይ ሚኒስተር ኣውስትራልያ ኣንቶኒ ኣልባነዝ፣ ሃገሩ ነቲ ተፈጢሩ ዘሎ ዘይምቅዳው ንምህዳእ ልዕሊ 580 ሚልዮን ዶላር ክትከፍል ምዃና እዩ ገሊጹ ዘሎ። ፕሬዚደንት ኢማኑኤል ማክሮን ነዚ ቀዳማይ ሚኒስተር ኣልባነዝ ዝወሰዶ ስጉምቲ ብእወታ ድሕሪ ምቕባል፣ ናብ ፈረንሳ ምብጻሕ ክገብር ዕድመ ኣቕሪቡሉ ኣሎ። ኣውስትራልያ ነቲ ምስ ፈረንሳ ከቲማቶ ዝነበረት ናይ ቢልዮናት ዶላር ውዕል ብምፍራስ፣ ሸሞንተ ሳብማሪናት ክስርሓላ ዘጠቓለለ ወተሃደራዊ ውዕል ዝሓለፈ ዓመት ምስ ኣሜሪካን ብሪጣንያን ከም ዝኸተመት ይዝከር። እቲ ስሉሳዊ ውዕል ካብ ቻይናን ሩስያን ዝርከበን ሓያሎ ሃገራት ተቓውሞ ይገጥሞ ከም ዘሎ እዩ ዝጥቀስ። ቬንዙዌላን ኢራንን ዲፕሎማስያውን ቁጠባውን ዝምድነአን ንምድንፋዕ ክሰርሓ ተሰማሚዐን። እተን ሃገራት ኣብዚ ስምምዕ እዚ ዝበጽሓ ፕሬዚደንት ኒኮላስ ማዱሮ ትማሊ 10 ሰነ ኣብ ከተማ ጣህራን ምስ ላዕለዎት ሰብ መዚ እታ ሃገር ኣብ ዘካየዶ ርክብ እዩ። ቬንዙዌላን ኢራንን ኣብ 2020 ክልተኣዊ ዝምድነአን ንምድንፋዕ ብሓፈሻ ኣብ ጽላት ነዳዲ ዝጸንሐን ምትሕግጋዝ ድማ ብቐንዱ ንምዕዛዝ ምስምምዐን ይዝከር። ካብ 7 ሰነ ኣብ ዝተፈላለያ ሃገራት ኤስያ፣ ማእከላይ ምብራቕን ኣፍሪቃን ዑደት ዝፍጽም ዘሎ ፕሬዚደንት ማዱሮ፣ ድሮ ኣብ መሻርኽቲ ሃገሩ ዝኾና ኣልጀርያን ቱርክን ብምብጻሕ ኣብ ምዕዛዝ ዝምድናታት ዘተኮረ ስምምዓት ምኽታሙ ተጋዊሑ። መንግስቲ ቬኔዙዌላ እገዳታትን ማሕንቆታትን ኣሜሪካን ዝፈጠሮ ሕጽረት መሰረታዊ ጠለባትን መድሃኒትን ንምፍዃስ ምስ ዝተፈላለያ ሃገራት ዘለዎ ዝምድና ንምድልዳል ክሰርሕ ምጽንሑ ይፍለጥ። ኣብ ሕቡራት መንግስታት ኣሜሪካ ኣብ ዝሓለፈ ወርሒ ግንቦት ዝተመዝገበ ዋጋ ሃለኽቲ ነገራት ምስ ተመሳሳሊ እዋን ናይ ዝሓለፈ ዓመት ክነጻጸር እንከሎ ብ8.6 ሚእታዊት ክብ ከም ዝበለ፣ እዚ ድማ ኣብ ዝሓለፈ 40 ዓመታት እቲ ዝለዓለ ምዃኑ ወግዓውያን ስታስቲካውያን ጸብጻባት ኣፍሊጦም። ቁጠባዊ ዝቕባበ 8.3 ሚእታዊት ምንባሩ ዝጠቐሱ እቶም ጸብጻባት፣ ዋጋ ነዳዲ፣ መግቢ፣ ክራይ ኣባይትን መጓዓዝያ ነፈርትን ኣዝዩ ከም ዝነሃረ ገሊጾም። ነዚ ኣብ ዕለታዊ መነባብሮ ዜጋታት ከቢድ ተጽዕኖ ፈጢሩ ዘሎ ወሰኽ፣ መንግስቲ ኣሜሪካ መፍትሒ ከናድየሉ ዝግበረሉ ጸቕጢ ሓይሉ ከም ዘሎ እቶም ጸብጻባት ብተወሳኺ ሓቢሮም። ማእከላይ ባንክ ኣሜሪካ ነቲ ልዑል መጠን ዝቕባበ ንምፍዃስ ካብ ዝሓለፈ ወርሒ መጋቢት ኣብ ወለድ ዝገበሮ ወሰኽ ነቲ ቁጠባዊ ሽግራት ከቃልሎ ትጽቢት ተገይሩ ጸኒሑ። እንተኾነ ግን፣ ኲናት ዩክሬንን ሃገራት ምዕራብ ኣብ ልዕሊ ሩስያ ዝወሰንኦ በይናዊ እገዳታትን ንዋጋ ነዳዲ ክብረ ወሰን ናብ ዝሓደ ደረጃ ብምዕራግ ካብ ሩስያን ዩክሬንን ዝግበር ሰደድ ኣካል ስለ ዝዓንቀጾ፣ መንግስቲ ኣሜሪካ ነቲ ቁጠባዊ ሽግራት ንምፍታሕ ንዝወስዶ ዘሎ ስጉምቲ ከም ዝዓንቀጾ ተንተንቲ ህሉው ኩነታት ይሕብሩ። ምስ ናይ ወርሒ ግንቦት 2021 ክነጻጸር እንከሎ፣ ኣብ ሕቡራት መንግስታት ኣሜሪካ ዋጋ መግብን ካልኦት ሃለኽትን ብ10 ሚእታዊት፣ ዋጋ ነዳዲ ድማ ብ34 ሚእታዊት ዛይዱ ኣሎ። ፕሬዚደንት ጆ ባይደንን ላዕለዎት ሰብ መዚ እታ ሃገርን ዋጋ ሃለኽቲ ነገራት ንምጉዳል ዝውሰድ ስጉምቲ ክቀላጠፍን ክሕይልን ምዃኑ እኳ ይገልጹ እንተለዉ፣ ዛጊት ዝመጸ ለውጢ ብዘይምህላዉ ኣብ ዜጋታት እታ ሃገር ሻቕሎት ፈጢሩ ኣሎ። መንግስቲ ኣሜሪካ ተኸሲቱ ንዘሎ ሕጽረታት ንምምላእ ፍርያት ካልኦት ሃገራት ንምእታው ምውሳኑ ይዝከር። ንቻይናን ሩስያን ዘራኽብ ሓድሽ ድልድል ብ10 ሰነ ብወግዒ ተመሪቑ ንተገልገልቲ ክፉት ከም ዝኾነ ተሓቢሩ። እቲ ንፈለግ ኣሙር ዝስንጥቕ ድልድል ካብን ናብን ቻይናን ሩስያን ንዝካየድ ንግዳዊ ንጥፈታት ክብ ብምባል ኩሉ መዳያዊ ዝምድነአን ኣብ ምዕሟቕ ልዑል እጃም ከም ዝህልዎ ሰብ መዚ ክልቲአን ሃገራት ሓቢሮም። ሚኒስተር መጓዓዝያ ሩስያ ቪታሊ ሳቬልየቭ ኣብቲ ኣጋጣሚ ኣብ ዘስምዖ መደረ፣ እቲ ድልድል ንዓመታዊ ንግዳዊ ምንቅስቓስ ክብ ከም ዘብሎ ኣረዲኡ። እቲ ድልድል ፍርያት ቻይና ናብ ምዕራብ ሩስያ ንኽበጽሕ ንዝነበረ ራሕቂ ብ1500 ኪሎ ሜተር ከም ዘሕጸሮ እዩ ተሓቢሩ። እዚ መስርሕ ህንጸቱ ኣብ 2016 ተጀሚሩ ኣብ 2020 ዝተዛዘመ ድልድል ብሰንኪ ለበዳ ኮቪድ-19 ንምቁጽጻሩ ዝተወሰነ ናይ ምንቅስቓስ እገዳታትን ዛጊት ኣብ ኣገልግሎት ከይወዓለ ምጽንሑ ጸብጻባት ይገልጹ። ዝኸበርኩም ተኸታተልቲ፣ ዜና ንምፍጻም ኣርእስታቱ። ቅነ ውድድራት ናጽነት ኣንፈት ዝህብን መኣዝን ዘትሕዝን ምንባሩ ተገምጊሙ። ቤት ጽሕፈት ሃማደኤ ኣብ ንኡስ ዞባ ከርከበት ንቕሓት ደቂ ኣንስትዮ ብምሕያል ጎዳእቲ ልምድታት ንምውጋድ ይነጥፍ ኣሎ። ኣብ ወጻኢ ዝነብሩ ዜጋታት ንመናበዪ ስድራ ስዉኣት ገንዘባዊ ሓገዝ ገይሮም። ኣብ መንጎ ተቐናቐንቲ ወገናት ሊብያ ሓድሽ ዕጥቃዊ ግጭት ተወሊዑ። ቻይና ንምትእትታው ኣሜሪካ ኣብ ደሴት ታይዋን ደጊማ ኮኒናቶ። ኣውስትራልያ ምስ ፈረንሳ ንዝኣተወቶ ውዕል ብምስራዛ መከሓሓሲ ገንዘብ ክትከፍል ተሰማሚዓ። ዝኸበርኩም ተኸታተልቲ፣ ዜና ተፈጺሙ። ሰላም።